ሰላማት፣ ከመይ ኣለኹም? ምሳኹም ዘለኹ ሃገር ተኽላይ እየ። ሎማዓንቲ ብዛዕባ መባእታዊ ቃላት፣ ልሙዳት ሓሳባትን ብቋንቋ ሽወደን ብትግርኛ ትራንስሌት እናገበርኩ ትምህርቲ ክህብ እየ ማለት እዩ። እዚ ነቶም ኣብ ቋንቋ ሽወደን ጀመርቲ ኣብቲ svenska för invandrare ወይ ድማ SFI ኣብኡ ሓደሽቲ ዘለኹም ወይ ድማ እቶም ክሳብ ሕጂ ዘይጀመርኩም ዘለኹም፣ ሓደሽቲ ክትኮኑ ትኽእሉ፣ ብዝኾነ ምኽንያታት ትምህርቲ ዘይጀመርኩም ዘለኹም ኣብዚ ዓዲ፣ ንዓኹም ከም ሓገዝ ኢለ ቀሪበያ ዘለኹ እዚኣ ቪድዮ ወይ እዚኣ ዝሰርሓ ዘለኹ ቪድዮ። ከምቲ ኩሉ ግዜ ንገብሮ ግራማቲክ ወይ ድማ ግራመር ኣይኮንኩን ክምህር ሎማዓንቲ፣ እንታይ ደኣ ገለ ምሉእ ሓሳባት ማለት ሲ enkla ord och meningar፣ ምሉእ ሓሳባት እንታይ ክንብል ንኽእል ወይ ድማ ከመይ ኢልና ንብሎም፣ እቶም ልሙዳት ዝኾኑ ኣብ መዓልታዊ ህይወትና ንጥቀመሎም ዘረባታት ሲ ከመይ ኢልና ንብሎም ብትግርኛ እንዳ ትራንስሌት እናገበርና ክንሪኦም ኢና ማለት እዩ። ስለዚ ምሳይ ጽንሑ። Kan du hjälpa mig? Kan du hjälpa mig? ክትሕግዘኒ ዶ ትኽእል? ክትሕግዘኒ ዶ ትኽእል? Javisst. Javisst. እወ፣ ከመይ ደኣ? እወ፣ ከመይ ደኣ? Hej, jag heter Sara Daniel och jag kommer från Eritrea. Hej, jag heter Sara Daniel och jag kommer från Eritrea. ሰላም፣ ኣነ ሳራ ዳንኤል ይበሃል፣ ካብ ኤርትራ ድማ መጽየ። ሰላም፣ ኣነ ሳራ ዳንኤል ይበሃል፣ ካብ ኤርትራ ድማ መጽየ። Konversation ወይ ዝርርብ። Konversation ወይ ዝርርብ። Hur mår du? Hur är det? Läget? Hur är det med dig? እዚኣቶም ብምሉእቶም ሓደ፣ ክልተ፣ ሰለስተ ክሳብ ኣርባዕተ ቃላት ዘለዉ፣ ካብኡ ንላዕሊ እውን ኣለዉ። ከም ከመይ ኣለኻ ወይ ከመይ ኣለኺ ክንጥቀመሎም ንኽእል ኢና። ኣብ ቋንቋ ሽወደን ልክዕ ከም ቋንቋ ትግርኛ ኣይኮነን። ኣብቲ ፕሮኖመን ወይ ድማ ኣብ ክንዲ ስም ዝበሃል፣ ኣብ ትግርኛ ምስ ወዲ ኣብ ትዛረበሉ ከመይ ኣለኻ ክትብል እንከለኻ፣ ምስ ጓል ኣንስተይቲ ወይ ምስ ጓል ኣብ ትዛረበሉ እዋን ድማ ከመይ ኣለኺ ኢና ንብል። ኣብ ቋንቋ ሽወደን ግን ንኹሉ፣ ወላ ወዲ ይኹን ወይ ምስ ጓል ኣንስተይቲ ኣብ ትዛረበሉ እዋን du ክትብል ትኽእል ኢኻ፣ ወይ ድማ ከምኡ ኢኻ ትብል። ስለዚ ኣብቲ ጓልን ወድን ለውጢ የለን። ክሳብ ምስ ሓደ ሰብ ዳይሬክት ትዛረብ ዝሃለኻ። እዚ ማለት ድማ ንስኻ ንስኽን ፍልልይ የብሉን፣ ክልቲኡ du እዩ። ስለዚ እዚ ክንፈልጦ ይግባኣና እዩ። ስለዚ ናብ ዝቕጽል ክንከይድ። Hur mår du? ከመይ ኣለኻ ወይ ከመይ ኣለኺ? ወላ እውን ጥዕና ሰብ ክትሓትት ኣብ እትደልየሉ እዋን፣ ንጥዕና ጥራይ ክትሓትት እንድሕር ደሊኻ፣ ከመይ ይስምዓካ ኣሎ እውን ክትጥቀመሉ ትኽእል ኢኻ። እንደገና እታ ካልኣይቲ ምስ ንሪኣ፣ Hur är det? ከመይ ኣለኻ እዩ ዝውን፣ ወይ ድማ ከመይ እዩ ህይወት፣ ከመይ እዩ፣ ከመይ ኣሎ ኩሉ ነገር ማለት እዩ። Läget፣ läget ቃል ብቃሉ ኩነታት ማለት እዩ። ግን ኣብ ቋንቋ ሽወደን ኩነታት ከመይ ኣሎ ከም ምባል እዩ ማለት እዩ። Hur är det med dig? ከመይ ኣሎ ምሳኻ? ኩነታት ከመይ ኣሎ ምሳኻ? ወይ ድማ ከመይ ኣለኻ ማለት እዩ። ስለዚ ብዙሕ ዓይነት ሰላም ኣበሃህላ እዩ። ኩሉ ግን ዜሩ ዜሩ ግን ከመይ ኣለኻ ወይ ከመይ ኣለኺ እዩ ዘስምዕ። መልሲ ምስ እንርኢ ኣብ ታሕቲ፣ Det är bra med mig, själv då? እዚ ሕጂ ምሳይ ኣነ ጽቡቕ ኣለኹ፣ ንስኻ ኸ? Det är bra med mig, själv då? ኣነ ጽቡቕ ኣለኹ፣ ንስኻ ኸ? ሕራይ እምበኣር፣ ሕጂ ሓንቲ ቴማ ሰሪሐ ኣለኹ። ንምንታይ ሓንቲ ቴማ ሰሪሐ? ሓደ ኣርእስቲ ምእንታን ክህልወና እንዛረበሉ ማለት እዩ። ንኣብነት ቴማ ስለምንታይ ኢና ንሰርሕ እንድሕር ኢልና፣ ኩሉ ግዜ ቴማ እንድሕር ሰሪሕና፣ ብዛዕባ እንታይ ከም ንዛረብ ንፈልጥ ኢና። ንኣብነት ኣብ ቤት መግቢ ዝዝረብ ዘረባታት ኣሎ። ካሳ ኣበይ ኣላ ክትብል እንድሕር ደሊኻ ብሽወደን እንታይ ትብል? ከመይ ጌርካ መግቢ ክትእዝዝ እንከለኻ እንታይ ትብል? ወይን ድማ ዝኾነ ዓይነት ሕቶታት፣ ዋጋ ክንደይ እዩ እዚ ክትብል እንድሕር ኮንካ፣ ብኸምኡ ኣገባብ ድማ ሓደ ኮንትሮል ዝገብረካ ወይ ድማ ዝቆጻጸረካ ኣጸናንዓ ኣገባብ ትጥቀም ማለት እዩ። ብኸምዚ ድማ ከተጽንዕ ኩሉ ግዜ ወይ ድማ ክትመሃር ቋንቋ እንከለኻ ብኸምዚ ኣገባብ ክትመሃር ኣገዳሲ እዩ። ንኣብነት ኣብ ቤት መግቢ ዝጥቀም ልሙድ ዝኾነ ዘረባ ኣሎ። ንኣብነት ወይ እንዳ ክዳውንቲ ዲኻ ዋላ እንዳ ዝተፈላለዩ ቦታታት ኣብ ዝሃለኻሉ እዋን ትጥቀመሉ ቋንቋ ኣሎ ወይ ድማ ልሙድ ዝኾነ ዘረባታት ወይ ድማ ቃላት ስለ ዘሎ ብኸምዚ ኣገባብ ክትመሃር ትኽእል ኢኻ ቋንቋ፣ ወይ ድማ ዝበለጸ እዩ ከምዚ ዓይነት ቴክኒክ ናይ ኣመሃህራ ክትጥቀም ማለት እዩ። ሓንቲ ቴማ እዛ ንሪኣ ዘለና ሓንቲ ቴማ እያ። እንታይ ኢለ ኣለኹ? Att bjuda hem någon፣ ንሰብ ንገዛኻ ኣብ እትዕድመሉ። Att bjuda hem någon፣ ንሰብ ኣብ ገዛኻ እትዕድመሉ እያ ሽማ እዛ ናይዛ ቴማ እዚኣ። ሕጂ ገለገለ ቃላት ክንርኢ ኢና፣ ማለት ገለገለ ሙሉእ ሓሳባት ክንርኢ ኢና። ይቕሬታ። Vad gör du i helgen? Vad gör du i helgen? Vill du komma hem till mig på lördag? Vill du komma hem till mig på lördag? እንታይ ክትገብር ኢኻ ቀዳም? ቀዳም ክትመጽእ ዶ ትደሊ ንገዛይ? እንታይ ክትገብር ኢኻ ቀዳም? ቀዳም ክትመጽእ ዶ ትደሊ ንገዛይ? ኦኬ፣ እምበኣር ኣብታ bjuda hem någon፣ ሰብ ንገዛኻ ኣብ እትዕድመሉ ትብል ቴማ ኢና ዘለና። ንቀጽል ኢና። Jag är ledig på lördag. Jag är ledig på lördag. ቀዳም ዕረፍቲ እየ፣ ወይ ስራሕ የብለይን ማለት እዩ። ቀዳም ዕረፍቲ እየ። እቲ ledig ሕጂ ዕረፍቲ ወይ ድማ ነፃ ምዃን ካብ ስራሕ ወይ ካብ ትምህርቲ እዩ ዘስምዕ። ቁፅሪ 2፣ Kan du komma klockan 16? Kan du komma klockan 16? ሰዓት 4 ድሕሪ ቀትሪ ክትመጽእ ትኽእል ዶ? ሰዓት 4 ድሕሪ ቀትሪ ክትመጽእ ትኽእል ዶ? Ja, det kan jag. Ja, det kan jag. እወ፣ ይኽእል እየ። እወ፣ ይኽእል እየ። Vi ses. Vi ses. ብሰላም የራኽበና። ብሰላም የራኽበና ወይ የረኣየና። Bjuda hem någon. Bjuda hem någon. ሰብ ንገዛኻ ኣብ እትዕድመሉ። ሰብ ንገዛኻ ኣብ እትዕድመሉ ወይ ጋሻ ክህልወካ እንከሎ ማለት እዩ። Välkommen. Välkommen. እዚ ድማ እንቋዕ ብደሓን መጻኻ። እንቋዕ ብደሓን መጻኻ ማለት እዩ። Tack. Tack. የቐንየለይ። Vill du ha kaffe? Vill du ha kaffe? ቡን ዶ ትደሊ? Ja, tack. Ja, tack. ሕራይ፣ የቐንየለይ። Bjuda hem någon. Bjuda hem någon. ሰብ ንገዛኻ እትዕድመሉ። መቐጸልታ ናተይ እዩ። Maten var mycket god. Maten var mycket god. መግቢ ብጣዕሚ ጥዑም ነይሩ። መግቢ ብጣዕሚ ጥዑም ነይሩ ማለት እዩ። Tack för att du bjöd mig. Tack för att du bjöd mig. የቐንየለይ ስለ ዝዓደምካኒ። የቐንየለይ ስለ ዝዓደምካኒ። När vi handlar፣ ዕድጊ ኣብ ንገብረሉ እዋን። እዛ ቴማ እዚኣ ድማኒ ምናልባት ኣብ ቤት መግቢ ክኸውን ይኽእል፣ ኣብ እንዳ ክዳውንቲ ክኸውን ይኽእል፣ ኣብ ዝኾነ ካልእ ቡቲክ ክኸውን ይኽእል፣ ዕድጊ ኣብ ንገብረሉ እዋን እንጥቀመሉ ቃል እዩ ማለት እዩ። ኩሎም ቃላት ክንሪኦም ኣይንኽእልን ኢና፣ ወይ ድማ ኩሎም ሓሳባት ክንሰርሖም ኣይንኽእልን ኢና፣ ግዜ እውን ኣይኣኽለናን እዩ። ግን ገለገለ ኣገደስቲ ኢለ ዝሓስቦም ምሉኣት ሓሳባት ኣብቲ ቦታ እቲ ዘድልዩኻ እድብሎም ክንሪኦም ኢና ማለት እዩ። Ursäkta፣ ኣብ ቋንቋ ሽወደን ursäkta ማለት ይቕሬታ ማለት እዩ። ይቕሬታ ማለት ግን ኣይትሓዘለይ ማለተይ ደይኮንኩ። ከም ንኣብነት ኣብ ሓደ ቦታ ንዘይትፈልጦ ሰብ መንገዲ ክትሓትት እንድሕር ደሊኻ፣ ልክዕ ከምቲ ኣብ ቋንቋ ናትና ናይ ትግርኛ ይቕሬታ እዚኣ ቦታ ኣበይ እያ ኢልካ ትጅምር፣ ኣብ ቋንቋ ሽወደን ከዓኒ ursäkta, var ligger banken፣ ንኣብነት ባንክ ኣበይ ኣሎ ክትብል እንድሕር ኮንካሲ፣ ቅድም ስቕ ኢልካ ኣይኮንካ ንዘይትፈልጦ ሰብ ባንክ ኣበይ እዩ ኣይትብሎን ኢኻ። ገለ መእተዊ ቃል ክትጥቀም ኢኻ፣ ክብሪ ዘለዎ ማለት እዩ። ስለዚ ይቕሬታ፣ እዚኣ ቦታ ኣበይ ኮን ትኸውን ትፈልጣ ዶ? ስለዚ ursäkta ከም መእተዊ ወይ ድማ ከም ምልክት ትሕትና እዩ፣ ይቕሬታ ትብል ማለት እዩ። ወይ እውን ዘይትፈልጦ ሽሙ ሰብ ክትፅውዕ እንድሕር ደሊኻ እውን ursäkta እውን ክትብል ትኽእል እያ። ይቕሬታ ኢልካ ከም ማለት ከም መእተዊ ክትጥቀመሉ ትኽእል ኢኻ፣ ክብሪ እንዳሃብካ ማለት እዩ። እቲ ኣይትሓዘለይ ዝብል ቃል ግን förlåt እዩ ዝበሃል ብሽወደን። እሱ ግን ዋላ እውን ክትሪእዎ ትኽእሉ ኢኹም። ማለት እቲ ኣጠቓቕሙ ይፈላለዩ። ንሱ ግን ኣይትሓዘለይ ወይ ድማ ሶሪ ብእንግሊሽ እዩ ዝኸውን ዘሎ ማለት እዩ። Ursäkta ግን ብእንግሊሽ እንድሕር ርኢናዮ excuse me ይኸውን ኣሎ ማለት እዩ። እቶም እንግሊሽ ፅቡቅ ገይሩ ዝርዳእኩም ማለት እዩ። ይቕሬታ፣ ስረታት ኣበይ ኣሎ ወይ ድማ ኣበይ ይረኽቦ ይብል ኣሎ እዚ ቆልዓ ኣብ ስእሊ ንሪኦ ዘለና። ብቋንቋ ሽወደን ከዓ var hittar jag byxor? Var hittar jag byxor? ሕጂ ክጅምር ከሎ ursäkta, var hittar jag byxor ይብል ኣሎ ማለት እዩ። ኣበይ ይረኽቦ እቲ ስረ ኢሉ ይሓትት ኣሎ ማለት እዩ። Gå rakt fram. Gå rakt fram. ትኽ ኢልካ ንቕድሚት ኪድ። ትኽ ኢልካ ንቕድሚት ኪድ። ሕጂ gå ምኻድ እዩ ወይ ድማ ኪድ ማለት እዩ። Rakt ድማ ትኽ እዩ፣ fram ድማ ንቕድሚት እዩ። ሕጂ gå rakt fram ትሕብሮ እያ ዘላ፣ ንቕድሚት ትኽ ኢሉ ክኸይድ ማለት እዩ። ሕጂ ዝኾነ ሰብ ንቕድሚት ክትከይድ ከም ዘለካ ክትነግሮ እንድሕር ደሊኻ ወይ ድማ ክነግረካ እንድሕር ደልዩ gå rakt fram ይብለካ ማለት እዩ። ቦታ ኣብ ትሓተሉ እዋን ድማ ክንሪኦ ኢና ሕጂ። Ursäkta, var ligger McDonald's? Ursäkta, var ligger McDonald's? ይቕሬታ፣ ማክዶናልድስ ኣበይ ይርከብ? ይቕሬታ፣ ማክዶናልድስ ኣበይ ይርከብ? ሕጂ እንድሕር ካልእ ቦታ ኮንካ ክትሓትት ድማ ምናልባት Arbetsförmedlingen እንድሕር ደሊኻ ወይ Migrationsverket እንድሕር ኣበይ ከም ዘሎ ክትፈልጥ ደሊኻ፣ እታ ማክዶናልድስ ጥራይ ኢኻ ትቕይራ። እታ ማክዶናልድስ ጥራይ ኢኻ ትቕይራ። ንኣብነት እንታይ ክትብል ትኽእል ኢኻ? Ursäkta, var ligger Arbetsförmedlingen? Var ligger Arbetsförmedlingen? ወይ ድማ Migrationsverket. Var ligger Migrationsverket? Ursäkta, var ligger Migrationsverket? ስለዚ እንታይ ማለት እዩ? ከምዚ ክንሪኦ ዝፀናሕና፣ እንድሕር እታ ክንፈልጣ ደሊና ዘለና ቦታ ኣብታ ማክዶናልድስ ዘለዋ ንዓ ጥራይ ንቕይራ ማለት እዩ። ምናልባት ማኪና እውን ኣበይ ከም ዘላ ደይ ክትፈልጣ ትኽእል ኢኻ። ስለዚ እንድሕር ክትሓትት ደሊኻ ንሰብ ማኪና ኣበይ ከም ዘላ፣ ሕጂ ligger ሓደ ዝተቐመጠሉ ቦታ ማለት እዩ። ኣብ እቲ ዝቕመጠሉ ነገር ማለት እዩ፣ ወይ ድማ ምቕማጥ ማለት እዩ። ንኣብነት ursäkta, var ligger bilen? እታ ማኪና ኣበይ ኣላ ትብል ማለት እዩ። ብኸምዚ ኣገባብ ብዙሕ ሓሳባት ብዙሕ ክመፀልካ ይኽእል እዩ፣ ብዙሕ ቃላት እውን ክመፁልካ ይኽእሉ እዮም። ስለዚ ባዕልኻ እውን ፈትኖም ማለት እዩ። በቲ ዝበካ ዘለኹ ኣገባብ ጌርካ ባዕልኻ እውን ክትቅይሮም ትኽእል ኢኻ። ኣሃ፣ ከምዚ ክብል እንተኾይነስ ከምዚ ክብል ይኽእል እየ ኢልካ ማክዶናልድስ ኣላ ንኣብነት ተውፅኣ። ካልእ ተእቱ፣ ሙሉእ ሓሳባት ትጽሕፍ። ብኸምዚ ኣገባብ ብዙሕ ክትመሃር፣ ብዙሕ ክትፈልጥ ትኽእል ኢኻ ማለት እዩ። McDonald's ligger mittemot Migrationsverket. McDonald's ligger mittemot Migrationsverket. ማክዶናልድስ ፊት ሚግሬሽን ትርከብ፣ ወይ ማክዶናልድስ ፊት ሚግሬሽን ኣላትካ። ኦኬ፣ እምበኣር ናይ ሎማዓንቲ ሓፂር እዩ ነይሩ እቲ መደብ፣ ግን ኣገዳሲ ኮይኑ ስለ ዝረኸብክዎ እየ ገይረዮ እዚ ቪድዮ። ብፍላይ ነቶም ሓደሽቲ፣ ብፍላይ ኣዝዮም ሓደሽቲ ኣብ ሽወደን ከመይ ገይሮም እዮም ኮንቨርሳሽን ዝገብሩ፣ ወይ ድማ ኣብ ኣገደስቲ ቃላት፣ ገለገለ ቃላት ኣብ ዝኾነ ሃገር ወይ እውን ኣብ ምዝዋር ኣብ ትመፅኣሉ እዋን እውን ዘድልዩኻ ቃላት ክትፈልጦም ዘገድሱኻ ሓሳባት፣ ምሉኣት ሓሳባት ክህልዉ ስለ ዝኽእሉ፣ ንዕኦም ክንሪኦ ስለ ዝደለኹ እየ ሎማዓንቲ እዚ ቪድዮ ሰሪሐዮ ማለት እዩ። ኣብ ዝመፅእ እውን ነቶም ኣብ ሃገረ ሽወደን ተቐመጥቲ ፐርማነንት ወይ ድማ ቁሩብ ግዜ ዝገበርኩም ኣብዚ ዓዲ ትምህርቲ እውን ዝጀመርኩም፣ ኣብቲ ስቨንስካ ዝጀመርኩም፣ ንዓታቶም ነቶም ኣብ ግራመር ወይ ድማ ግራማቲክ ወይ ድማ ሰዋስው ንብሎ ኣብ ትግርኛ ኣብኡ ሓገዝ ዘድልየኩም ሰባት ክትህልዉ ስለ ዝኽእሉ፣ ንዕኡ ዝኸውን ቪድዮ እውን ኣብ ምስራሕ እየ ዘለኹ። ስለዚ ክትስዕቡኒ ወይ እውን ዘድልየኩም ትምህርትታት ክትወስዱ፣ ኣነ እውን ከምቲ ዝድለ ክሕግዘኩም ህሉ ተስፋ እናገበርኩ፣ ኣብ ዝመፅእ ብሰላም የራኽበና። ሰሰናዩ፣ ጽቡቕ ዕድል።